ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ሃርሞኒ ሜድያ ኣብዚ ሰሙናዊ ናባኹም ነቕርቦ ናይ ዜና መጽሔት መደብ ንሎማዓንቲ እውን ክልተ ኣርእስቲ ቀሪበልኩም ኣለኹ። ኣብቲ ቀዳማይ ኣርእስቲ ክልተ ክፋል ክህሉ እዩ። እሱ ኸኣ ብብዝሒ ኣብ ተኸታተልትና እቲ መረዳእታ ክህሉ ምእንቲ ብዛዕባ ትራፊክ ቨርከትን ኣብ ትራፊክ ቨርከት ዝካየዱ ነገራትን፣ ቬግ ቨርከት ማለት እየ፣ ትራንስፖርት ስቲረልሰን ዝህልዉ ፍልልያት ኣብ መንጎኦምን እንታይ ኣበይ ክትገብር ከም ትኽእል ዝገልጽ ናባኹም ከብሎ እየ። ኣብቲ ካልኣይ ከኣ ኣብ ሎማዓንቲ ዜናና ኣውጺእናዮ ከም ዘለና፣ ሚግራሾንስቨርከት እዚ ዘለናዮ እዋን መዓልታዊ ሓደሽቲ ነገራት እንዳምጸ ዝኸደሉ ዘሎን ነቲ ቃል ዝኣተናዮ ምርጫ ንዕኡ ንምትግባር ቀጻሊ ክንሰርሕ ኢና እንዳበሉ ዝኸድዎ ዘለውን ሎሚ ዝተገልጸ ብዛዕባ ብናይ ስራሕ ፍቓድ ናብዚ ዓዲ ዘመልክቱ ዑቕባ ሓቲቶም ነይሮም ተነጺጎም ናብ ስራሕ ዝቕይሩ ወይ እውን ካብ ደገ ስራሕ ተቖጺሮም ዝመጹ ዝነበሩ ሰባት እቲ ዝሕተትዎ ዝነበሩ ደሞዝ 13,000ን ካብኡ ንላዕልን እዩ ነይሩ። ነዚ ብዕጽፊ ወሲኾሞ ኣለዉ። ብዕጽፊ ተወሲኹ፣ ካብ 26,650 ንላዕሊ ደሞዝ ዘለዎ ክንድኡን ካብኡ ንላዕልን ዘለዎ ጥራሕ ብናይ ስራሕ ፍቓድ ክወሃቦ ተባሂሉ። እዚ ኸኣ ንምንታይ ጥቕሚ ከም ዘለዎ ተገሊጹ ኣሎ። ኣብኡ ኣትየ ብዛዕባኡ እውን ኣብ ካልኣይ ክፋል ክዛረብ እየ። ኣብቲ ቀዳማይ ክፋል ክኣቱ ከለኹ፣ ምናልባት ካብ ተዓዘብቲ ዝመጸ ርእይቶ ሓደ እንታይ እዩ፣ እቲ ክትገልጾ ከለኻ ስለ ትቕልጥፈና ዘለኻስ ቀስ ዘይትብል ዝብል እዩ እሞ፣ ምናልባት ሕጂ ቀስ ንምባል ክፍትን እየ። ነቲ ዝህቦ ሓበሬታ ብግቡእ እንተ ዘይበጺሑ፣ ተመሊሰ ነቲ ርእይቶታትኩም ርእየ ተመሊሰ ከእርሞ ክፍትን እየ። ብዝተኻእለ መጠን ቀስ ኢለ ናባኹም ከቕርብ ክፍትን እየ ማለት እዩ። እቲ ቀዳማይ ዘቕርቦ ዘለኹ ነቶም ኣብ ቬግቨርከት ኣቲኻ፣ መብዛሕትኡ ግዜ፣ እንድሕር ደኣ ኣብ ዌብሳይት ኣብ ዝኾነ ብራውዘር vv.se ኢልካ ኣቲኻ ናይ ትራፊክ ቨርከት ዌብሳይት ትኣቱ እሞኒ ናብ ትራፊክ ቨርከት ዌብሳይት፣ ቬግቨርከት ኢለ ነይረ ሓንቲ ይቕሬታ፣ ትራፊክ ቨርከት ዌብሳይት እንተ ኣቲኻ፣ ኣብኡ ኣቲኻ ብብዝሒ ክግበር ዝከኣል ከም ውልቀ ሰብ ሰባት ክጥቀምሉ ዝኽእሉ መብዛሕትኡ ግዜ እንድሕር ደኣ ናይ መዘወሪ ማኪና ፍቓድ ከውጽኡ ደልዮም እሞ፣ ቆጸራ ክሕዙ እንተደልዮም ኣብኡ ኣብቲ መርበብ ሓበሬታ ክንሰደልኩም ኢና። ክትርእይዎ ኣበይ ኣቲኻ ቡክ ክትገብር ከም ትኽእል፣ ብቤት ትምህርቲ ዲኻ ትገብር ፕራይቨት ዝብል ኣሎ። ናብኡ ኣቲኻ ካብቲ ዘሎ ቆጸራታት እንታይ እቲ ዓይነት ፈተናኻ ይብል፣ እቲ ትፍተኖ ዓይነትን እቲ ክፍሊትን ኩሉ ወዲእካ ምስ ከድካ እሱ እቲ ፈተና ቡክ ክትገብረሉ ትኽእል። ናይ ፎራር ፕሩቭ ኣብ ትራፊክ ቨርከት ዝብል ኣብኡ ኣቲኹም ክትርእይዎ ኢኹም፣ ሊንክ ክንገብረልኩም ኢና። እዚ ኩሉ ሻዕ ኣብ ትራፊክ ቨርከት ዝግበር ኮይኑ፣ ካልኦት ኣገልግሎታት ኣብ ትራፊክ ቨርከት ዝግበሩ እውን ብውልቂ ደረጃ ንውልቀ ሰብ ዝምልከቱ ብዝርዝር ተገሊጾም ኣለዉ። ሓደ ካብቲ ሎማዓንቲ ዝረኸብናዮ ሓበሬታ ኣብኡ ዝረኣናዮ ማለት እዩ። ኣብቲ ዌብሳይት ኣቲና ኩሉ ቋንቋታት ኣብኡ ኣምጺኦሞ ዘለዉ ምስ ረኣና፣ ትግርኛ ከም ልሙድ ከምቲ ካልእ ንረኽቦ ኣይረኸብናዮን። ምስኦም ኮንታክት ጌርና ኣለና። ብዙሕ ኣገዳሲ ሓበሬታት፣ ብፍላይ ቆልዑት ኣብ ማኪና ክትጽዕን ከለኻ፣ ሕጂ ነቲ ሓበሬታ ምእንቲ ክህሉ፣ ነቲ ካልእ ቋንቋ ዝተርጎምዎ ኣብኡ ኣቲና ምስ ረኣናዮ፣ ኣዝዩ ኣገዳሲ ዝኾነ ሓበሬታ፣ ንኣብነት ዓረብ ቋንቋ ስለ ዝኽእል፣ ስለ ዘንብብ ኣነ ኣብኡ ኣትየ ከንብቦ ከለኹ፣ እቲ ብኡ ሂቦሞ ዘለዉ ሓበሬታታት ኣገዳስነቱ ክትርኢ ከለኻ፣ ኣብ ማኪናኻ ውሽጢ ንዝስቀሉ፣ ብፍላይ ከኣ ህጻናት፣ እንታይ እንታይ ክትገብር ከም ዘለካ፣ ስጋዕ 4 ዓመት ዝመልኡ ገጾም ንድሕሪት ጠዊኻ ኮፍ ከተብሎም ከም ዘለካ፣ ንቕድሚት ኮፍ ከተብሎም ከም ዘይብልካ፣ እቲ ናይ ኮፍ መበሊ ናይ ቆልዑት፣ ቆልዓ ስንኩል ተለካ ክትእዝዝ ከም ትኽእል፣ ናይ ቆልዑት ናይ ስንኩላን ክትእዝዝ እንተደሊኻ እንታይ ክትገብር ከም ትኽእል፣ ናበይ ከም ትእዝዝ፣ እቲ ሓበሬታታት ከይተረፈ ብዝርዝር ኣብኡ ወጺኡ ኣሎ። እቲ ዓይነት ኣተኣሳስራ፣ ቪድዮ፣ ስእልታት ከይተረፈ ኣሎ፣ ብኸመይ ክእሰር ኣለዎ። እዚ ንድሕነት ደቅኻን ንድሕነት ነብስኻን ኣብ ውሽጢ ሓደ ማኪና ክህሉ ዘለዎ ነገራት ዘርዚሮም፣ እንድሕር ደኣ ኣካለ ስንኩላን ዝኾኑ ቆልዑት ኣለዉኻ፣ ብፍላይ ኣለዎ ብዙሕ ሓበሬታ፣ ሄልፕ ሜድል ሰንትራለን ዝበሃል፣ እንታይ ክሕግዙኻ ከም ዝኽእሉ፣ ኣየናይ ኣየናይ ሓገዛት ክትረክብ ከም ትኽእል፣ ወላ እውን ኣብቲ ማኪናኻ ከኣ እንታይ እንታይ ክህሉ ከም ዘለዎ፣ ግዜ ሓደጋ ገለ ብዝርዝር። እዚ እንታይ ኮይኑ ደድልዮ ነዚ ናትና ደኣ የድልዮ እምበር ክንደይ ዲና ንሰምዕ ኔርና፣ ሰትዩ ዝዝውር፣ ብሓደጋ ማኪና ተገልቢጦም ዝሞቱ፣ ብዘይ ሸርኩርት ብዘይ መዘወሪ ማኪና ዝዝውሩ፣ እዚ ኩሉ ሓደጋታት ንሰምዖ ነገራት ነዚ ኣብዚ ወፂኡ ዘሎ ሓበሬታ ብትግርኛ ኮይኑ ክቐርብ እንተኽኢሉ። ሓደ ካብቲ ቀንዲ ቻለንጅ ዝገጥመና ዘሎ ኮንታክት ክንገብሮም ከለና ኩሎም ኣብያተ ፅሕፈት እንታይ እዮም ዝብሉ? ወል እቲ ማተርያል ዝተገብረ ከማን ብዙሕ ሰብ ኣይሪኦን እዩ። እቲ ብዙሕ ተጠቃማይ ኣለዎ ዶ የብሉን ሪኦም ስለ ዝገብርዎ፣ ኣብነት ዝገለጽናዮ ነይሩ ብዛዕባ ቮልድ ኢኔራ ሪላኾን ዝብል ሓደ ኮሚን ዝገበሮ ኣብ ዩትዩብ ዘሎ 18 ሰባት ጥራሕ ሪኦሞ። ካብኦም ከኣ ንኣርባዕተ ሸዓነት ተመላሊሰ ክሪኦ ከለኹ ዝኸፈትክዎ ከይከውን። ሓደ ክንደይ ገንዘብ ወፂዎ ብቋንቋ ትግርኛ ዝተኻየደ እሞ ቮልድ ኢኔራ ሬላኾን ትግርኛ ኢልኩም እሞ ኣብ ዩትዩብ ኣቲኹም ራእይዎ። ብጣዕሚ ኣገዳሲ ሓበሬታ እዩ ዘለዎ። ጎትላንድ ኮሚን እዩ ንዕኡ ገንዘብ ኣውፂኡ እዩ ከዓ ሰሪሕዎ። 18 ሰብ ጥራሕ ክሪኦ ከሎ እንታይ ማለት እዩ? ኣገዳስነት ናይቲ ርእስቲ ዓቢ ከሎ ክንድኡ ሰብ ጥራሕ ተርእይዎ እንታይ ክገብሩ ካልእ ባጀት ኣውፂኦም ካልእ ማተርያል እዳልወልካ? እቲ ቮልድ ኢኔራ ሬላኾን ግን ጎንፂ ኣብ ቤተሰባዊ ጎንፂ ኣብ ውሽጥኻ ዝህልወካ ኣብ ርክብ ኣብ ፋሚሊ ኣዝዩ የገድሰና እምበር ንሰምዕ ዶ የለናን? ከምዚ ኮይኖም፣ ከምዚ ኮይኖም፣ ከምዚ ቀቲልዋ፣ ከምዚ ቀቲላቶ ዶ ንሰምዕ ኣለና? ስለዚ ንኣገዳስነቱ ዓቢ ከሎ ከይበፅሐ ተርፍ ተሎ እንታይ ክገብሩ እቶም ካልኦት ከ ከምኡ ገብሩ? ነፍሲ ወከፍ ሰብ ገንዘብ ዘውፅእ በቲ ገንዘብ ገለ ነገር መልሲ ክመፆ ስለ ዝፅበ፣ ሰብ ብዙሕ ክጥቀመሉ ስለ ዝፅበ እዩ። ስለዚ ንዖም ኮንታክት ንገብሮም ኣለና። ሓበሬታ ኣገዳስነት ስለ ዘለዎ ብትግርኛ ቋንቋ ማተርያል ክዳሎ እሞ ከምዚ ምስ ገለጽናልኩም ኣቲኹም ንኸተንብብዎ ናብኡ ክንሕብረኩም ምእንቲ እዩ። እቶም ካልእ ቋንቋ ትኽእሉ ካብ እንግሊሽ፣ ሶማል፣ ካልእ ካልእ ከይተረፈ ኩሉ ኣሎ። እቶም ካልእ ቋንቋ ትኽእሉ እንግሊሽ ወይ ዓረብ ወይ ገለ ኣቲኹም ክትርእይዎ ትኽእሉ ኢኹም። ኣዝዩ ኣገዳሲ እዩ። ወላ ነዊሕ ዓመት ዘውር፣ ወላ ትፈልጦ ይምሰልካ፣ ኣብኡ ኣቲኻ ከተንብቦ ከለኻ ብጣዕሚ ኢኻ ትስንብድ። መምስልክልታቱ መምስእሉ ደንበር ከዝስ ንሕና ንገብሮ ኣለና ኢና ትብሎ ነገር ኢኻ ትርኢ እሞ፣ ስለዚ ነባሪ ፈልጦ እየ ከይበልና ኩሉ ኣቲ ሰብ ክሪኦ እቲ ዘሎ ቋንቋ በቲ ዘሎ ቋንቋታት ክመሃረሉ ክሕብር እፈቱ። እቲ ካልኣይ ኣርእስቲ ዝቐረብናዮ ከምኡ ምስኡ ተመሳሳሊ ኮይኑ ኣብ ትራንስፖርት ስቲረልሰን ዘሎ እዩ። ኣብኡ ኸ እንታይ ኢና ክንገብር ንኽእል ንዝብል ከዓ ሓደ ካብቲ ኣገዳሲ ንጥፈት ኣብኡ ዘጋጥም እሞ ብዙሓት ተኸታተልትና ክገድሰኩም ዝኽእል እሞ ከዓ እዚኣ ዘይበፅሓቶ መቸም ኣይህሉን እዩ። ብዙሕ ሰብ እዩ ዝጋገ። ማኪና ገዚኡ ሰብ ከይዱ ተኺሉ እዩ ዝዝውራ። ሕጂ እቲ ናይ ማኪና ዕድጊ ዝምሰል ክትገዝእ ክትሸይጥ ኣብዚ ምዃኑ ቀዳማይ ነገር። ካልኣይ ክትሸይጥ ከለኻ ክትክተሎም ዘለካ ስቴፕ ብስቴፕ ኣቕሪቦሞ ኣለዉ። ብዚ ሓደ ብሓደ በቲ ስቴፕስ ኣቕሪቦሞ ስለ ዘለዉ ንዕኡ እንዳረኣኻ ከዓ ምኻድ ከድሊ እዩ። በዚ እንታይ ማለት እዩ? እቲ ቀዳማይ ከተረጋግፆ ዘለካ ነገራት ኢሎም ኣምፂኦሞ ኣለዉ። እቲ ናይ መጨረሻ ዝነበረካ ናይ ሬጅስተሪንግ በቪስ ምስ ገዛእካያ ካብቲ ዘምፃእካያ ዝሓደሰ እቲ ናይ መጨረሻ ምሳኻ ከም ዘሎ ምርግጋፅ ከድልየካ እዩ። ድሕሪኡ ተኸፊሉ ኣሎ ድዩ ኣይተኸፍለን ድዩ፣ ዕዳ ኣለዋ ድዩ የብላን እታ ማኪና ምርኣይ ከድልየካ እዩ ቅድሚ ሱቕ ኢልካ ምግዛእካ። ድሕሪኡ፣ እንድሕር ደኣ እቲ ክትገዝኣ ከለኻ እታ ማኪና ደው ከብላ ኮይኑ እቲ ሰብ፣ ካብ ሽዑ መዓልቲ ወይ ከዓኒ እንድሕር ደኣ ካብ ሓላፍነቱ ከውርድ ኮይኑ እስኻ ክትገብሮ ዘለካ ነገራት ከኣ እንታይ ምዃኑ፣ ኤጋርቢተ ትገብረሉ ኣገባባት ሰለስተ ከም ዘሎ፣ እቲ ዝተረፈ ካብ ሎም መዓንቲ እንተጌርካ እቲ ዝተረፈ ግብሪ ከመይ ክምለሰካ ይኽእል፣ ካብቲ ኣገባባት ሰለስተ ኢሎሞ ዘለዉ፣ ኤጋርቢተ ክትገብረሉ ትኽእል። ካብኡ ካብቶም ሰለስተ ኣገባባት እቲ ገንዘብ እስካት ዝተረፈ ወይ ናብቲ ዋና ዝነበረ ወይ ናብዚ ሓድሽ ዝምለሰሉ ኩነታት ኣሎ። ከምዚ እንተጌርካ ናብቲ ናይ ቀደም ይምለስ፣ በዚ ተተኸቲልካ ናባኻ ይምለስ ዝብል ዝርዝር እውን ኣብኡ ቀሪቡ ስለ ዘሎ ነቲ ኣቲኻ ኣብ ዌብ ኣቲኻ ኣንሜል ኤጋርቢተ ዝብል ጠዊዕካ ኣብኡ ከነርእየኩም ኢና፣ ክትገብርዎ ትኽእሉ ኢኹም። ንዕኡ እንድሕር ዳ ንማኪና ገዚእካ እተን ዝበሃላ ዘለዋ ስቴፕስ ኣጽኒዕካ እንታይ እንታይ ክትጥንቀቕ ከም ዘለካ ፈሊጥካ ብኡ ኸድካ ካብ ዘየድሊ ዕዳ ክድሕን። ብፍላይ ብዘይ ኢንሹራንስ ንውሑዳት መዓልቲ እንተዘዊርካ ምስ መቕጻዕቱ በዚሑ ስለ ዝመጸካ እቲ ገንዘብ ዳርጋ መብዛሕትኡ ሰብ ዝቕጽዖ እዩ። እዚ ሳኣና ኣፍልጦ እዩ። ንሱ ኸኣ ነዚ ትገባባት እታ ዝገዛእካላ መዓልቲ ክትገብረን ዘለካ ተጌርካ እሶም እንታይ እዮም ዝገብሩ? ትራንስፖርት ስቲረልሰ እታ ቀዳመይቲ መዓልቲ ዝተነገረቶም ዋና ቀይራ እዛ ማኪና ንኢንሹራንስ ናይቲ ናይ ቀደም ይሕብሩ። ደው የብልዋ እታ ኢንሹራንስ። እታ ማኪና እቲኣ ከም ዘላ ፈልጡ እዮም። ስጋዕ ካብኡ ደው ዘየበልካያ ካብ ትራፊክ ኢንሹራንስ ናይ መንገዲ ክትከፍለላ ኣለካ። እሱ ከይከፈልካላ ከዓ መዓልቲ ተኸይዱ ናይተን መዓልቲ ስጋዕ ኢንሹራንስ ተኣትወላ የኽፍሉኻ ማለት እዩ። መቕፃዕቲ ተወሲኽዎ ይበዝሕ ማለት እዩ። እታ ማኪናስ ክንዲ ፍርቂ ዋጋ እንድሕር ዳ ብድሕሪኡ መቕፃዕቲ ናይ ኢንሹራንስ ምፂልካ፣ ተን ተዋጊኻ ዘድሓንካየን ዋጋ ኣብኣ ክኣትዋየን ማለት እዩ። ስለዚ ኣብኡ ምጥንቃቕ ከድሊ እዩ። እዚ ከዓ ኣቲኹም ከዓ ሓደ ብሓደ ንብቦ። ንሕና ከዓ ከምዚ ምስ ረኣና ወይ ክኸብዶም ይኽእል እዩ። ስለዚ ኢልና ደው ኢልና ንዖም ብትግርኛ ደኣ እሞ ዘይትገብርዎ ኣገዳሲ እዩ። ተኸታተልትናስ መሓገዞም ነይሩ። ሓደሽቲ ኣለዉ፣ ብዙሓት ዝዝውሩ፣ ቋንቋ ፅቡቕ ደይመለኽዎ ኢልካ ከዓ ምስኦም ትዘራረብ ከዓ መስመር ትኸፍት። ከምኡ ጌርካ ኣምፂኦም ተእትዮሞ እቶም 18 ጥራሕ ተንቢቦሞን ግን ተመሊስካ ከዓ እዚ ስቕ ኢልካ ክሳራ እዩ ነይሩ። ገንዘብ የኽሲሩና ጥራሕ እዩ ክበሃል። ብፍላይ ሕጂ ከዓ እቲ ብትግርኛ ቋንቋ ፈተና ገለገለ ዝበሃል ዘሎ ግምት ኣእቲኻ ነቲ ዘሎ መመርበብ ሓበሬታታት ንኹሉ ብትግርኛ ቋንቋ ዘለዎ ኩሉ ኣቲኻ እንተንበብካስ ደይ ፍልጠት እዩ ዝኾነካ፣ ደይ ኣገባብ ኢኻ ትፈልጥ። እሱ ከይተገብረ ተተሪፉ ግን ምናልባት ነቶም ዝትርጉሙ ዘለዉ እውን ዘየገድሶም ዘሎ እሱ ክኸውን ይኽእል እዩ እቲ ምኽንያት ሓደ። ካልእ ኣብቲ ማኪና ክትገዝእ ከለኻ እቲ ኢንሹራንስ ኣብ ቀጥታ ኣብኡ ከሎ ደው ከም ዝብል ከም ዝሕብርዎም ካብታ ዋና ዝተቐየረትላ መዓልቲ ኣብኡላ ዳሕራይ ኣብ መጨረሻ ናይ ዋንነት መረጋገፂ ናባኻ ይለኣኸልካ። ነዚ ኣብ ናይ ማኪና ምግዛእ ዝምልከት ጥራሕ ካብ ትራንስፖርት ስቲረልሰን ዘሎ፣ ካብ ትራፊክ በርከት ከዓኒ ብዛዕባ ናይ ሾርኩርት ከመይ ጌርካ ቡክ ትገብር እሱ ሊንክ ክንገብረልኩም ኢና። ኣቲኹም ካብኡ ክትርእይዎ ክንዕድም ኢና ማለት እዩ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ከዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና። ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ከዓ ኣብዚ ዊሎ ዝብል ሊንክ ብዝለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡና ምስ ትደልዩ ከዓ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብቲ ካልኣይ ኣርእስትና፣ እቲ ናይ ማይግሬሽን ስወርከት ኣዝዩ ቅየር ኣለዎ። ምስ ገለ ብጾትና ኣብ ናይ ማይግሬሽን ጉዳይ ዝነጥፉ ኣብ ጀርመን ዘለዉ ክንዘራረብ ከለና ኣብ ቀጻሊ እውን ከነምጾም መደብ ኣሎ። እንታይ እዩ ኣብ ጀርመን እዚ ሕጂ ዘሎ መንግስቲ እቲ ፖሊሲ ዳርጋ እንዳፍኮሶ መጺስ ብዙሕ ኣብ ለውጢ ከም ዝተገብረ እሞ ዝሓሸ ናይ ማይግሬሽን ሕግታት ይካየድ ከም ዘሎ ሓበሬታ ካብ ኣብኡ ዝነጥፍ ዘሎ ብጻይና ሓውና ተመስገን ምስ ረኸብኩ ምስኡ ስፍሕ ዝበለ ዕላል ክንገብር ኢና ነዚ ዝምልከት። ብደረጃ ሽወደን ግን እዚ ሕጂ ኣብ ስልጣን መጺኡ ዘሎ ስርዓት ዓው ኢሉ ዝብሎ ዘሎ፣ በቃ እዚ ሃገር ስርዓት ስኢኑ እዩ ጸኒሑ፣ ስርዓት ከነትሕዞ ኢና። ኣብ ማይግሬሽን ጉዳይ ዝነበረ ኩሉ ከነዕሪ ኢና፣ ነቲ ዝኣተናዮ ቃል ክንገብሮ ኢና ብምባል መዓልታዊ ሕግታት እንዳትረረ፣ ሕግታት ሓሳባት እንዳምፀ፣ ንከም ኣብነት ዝወስዳ ዘሎ ሕጂ ዴንማርክ እዩ። ዝተረረ ናይ ማይግሬሽን ሕጊ ዝነበረ ሃገር ተባሂላ እሳ ከም ኣብነት ተወሲዳ ብዙሕ ኣብ ሕግታቶም እንዳትረሩ ኸዱ ኣለዉ። ሓደ ካብኡ ሎማዓንቲ ዝገለጽዎ እዩ። ሎማዓንቲ ዝገለጽዎ ንሓደ ዕቑባ ሓቲቱ ንኣብነት ኣብዚ ዓዲ ዝነበረ እሞ እቲ ናይ ዕቑባ ፍቓዱ ተኸልኪሉ ብናይ ስራሕ ጉዳይ ኣቐይሩ ዝነብር ዝነበረ ሰብ እሳቶም እዚ 13,000 ክሮነር እዮም ዝሕተቱ ነይሮም እቲ ፍቓድ ንኽወሃቦም። ካብ ዕለት 1 ወርሒ 10፣ 1 ኦክቶበር ኣትሒዙ ኣብ ተግባር ዝውዕል ሕጂ ዝተቐየረ ሎሚ ብጋዜጣዊ መግለጺ፣ ሚኒስተር ማይግሬሽን፣ ዝገለጸቶ 26,650 ኮይኑ ኣሎ። ልዕሊ ዕጽፊ ማለት እዩ ኮይኑ ኣሎ። ንምንታይ እዚ ትብሎ ዘላ እቲ ሓበሬታ? እቲ ትሑት ዝኣታዊኡ ስራሓት ካብ ደገ ሰባት ክመጽሉ ስለ ዘይድለ ኣብ እዞም ሬስቶራንትስ ከም በዓል ማክዶናልድ፣ ማክስ እዚኣቶም፣ ኩሎም በርገር ኪንግ እዚኣቶም ኣብኡ ዝሰርሑ፣ ኣብ ጽሬት ዝሰርሑ፣ እዚኣቶም ኣዝዮም በዚ ሕጊ እዚ ክጽለዉ እዮም ኢላ ኣብኡ ገሊጻቶ ኣላ። ነቶም ክኢላዊ ዓቕሚ ዘለዎም ካብ ደገ ዝመጹ ምሁራት ግን እዚ ክትንክፎም ኣይኮነን፣ ምኽንያቱ ደሞዞም ካብዚ ንብሎ ዘለና ንላዕሊ ስለ ዝኾነ ኢላ ኣብቲ መግለጺኣ ሓቢራ ኣላ። እዚ ይጅምር እዩ ዘሎ። መስቲ ኩሉ ዝበሃል ዝነበረ ዝሓለፈ እዋን ዘቕረብናዮ፣ ናብ ዓዶም ሰሚስተር ዝኸዱ ፍቓድ ምስሓብ፣ ናይ ዜግነት ኣይደንቲቲኦም ንእሽተይ እውን ትኹን ናይ ዕድመ ፍልልይ እንተሎ ኣትርርዎ ገለ ዝብል፣ እዚ ኩሉ እቲ ዝኸይድ ዘሎ እንዳተረረ ኣብ ዝኸደሉ ዘሎ፣ እሞ ኸዓ እቲ ሽግር ዘሰክፈካ እንታይ እዩ? ሃርሞኒ ሜድያ ኣብዚ መጺእና ሰሙናዊ ክንደይ ስራሕ ገዲፍካ እንዳገለጽካ፣ ሓበሬታ ካብቲ ዌብሳይት እንዳነገርካ፣ እቲ ዝኸውን ዘሎ ኣቐዲምካ እንዳነገርካዮ ከለኻ፣ ስቲል ሰብ ከም ቀደም ዘሎ መሲልዎ ተዛንዩ ከይዱ፣ ክግበሩ ዘይግብኦም ጌጋታት ክገብር ከሎ፣ ካልእ ሳዕቤን ክመጽእ ክኽብድ ከሎ ትርኢ እሞ እንታይ ደኣ እዩ ክግበር ዘለዎ? ሓደ ሰብ ገንዳ በልካዮ ዶ ጋገ እዩ? ሕጊ ተርር ኣለዎ፣ ጥንቀቕ ምባል ከድሊ እዩ፣ ከምዚ ክግበር ኣለዎ፣ እዚ ክኸውን ኣለዎ፣ እዚ በሃል ኣሎ እንዳበልካዮ ንዕኡ ተኸታቲሉ እንተዘይከይዱ ጌጋ ምስ ኮነ፣ ሕጂ እሱ እዩ ማለት፣ እስኻሲ ማይ ወቅዕ ኣሎ ኢልካ ንሰብ ብፍኒስትራ እንዳረኣኻዮስ ኣይወቅዕን እዩ ዘሎ ኢልካ ከይዱ ጀብጂቡ ክዳኑ እንዳጸመቐ፣ ኣንታ ሓቅኻ ኢኻ እባ ማይ ሃርም እዩ ነይሩ ተበለካ እንታይ ይዓብስ? ኣይ ንኸይጅብጅብ እንዲኻ ትነግሮ ዘለኻ ማይ ከይትወቅዕ ኢልካ። ስለዚ እዚ ኩሉ ሓበሬታ ኣብዚ ንገብሮ፣ እዚ ኩሉ ንፍትኖ ዘለና፣ ብሃርሞኒ ሜድያ ንጽዕሮ ዘለና፣ ሰባት ኣብ ሰኣን መረዳእታ፣ ሰኣን ሓበሬታ ኣብ ጌጋ ነገር ከይወድቁ እሞኒ ሳዕቤኑ ክብድ ከይብል ምእንቲ እዩ። ስለዚ እቲ ዝኸይድ ዘሎ ናይ ሚግሬሽን ሕግታት ብዓቢኡ ብዓቢኡ እንታይ ይኽወን ኣሎ ምስ ፈለጥካ፣ ዋ፣ እዚ ደኣ እሞ እንዳኸበደ ኸይድ ኣሎ፣ ንመጻእኸ ንምርጫ ዶ ትዳሎ? ትኣቱ ዶ ብቲ ፖለቲካ? ትሰርሕ ዶ? ወይ ከኣ ንመሰል ናይ ስደተኛ ዝጣበቑ ዘለዉ ፓርቲታት ትፈልጦም ዶ? ጽባሕ ንጎ ንዕኦም ከ ክትመርጽ ትኽእል ዲኻ? ወይስ እዚ ዘሎ ደጊፍካ ዲኻ ጽቡቕ ኣሎ ኢልካ ዲኻ ክትከይድ? መረዳእታኻ እዋናዊ ክትገብርን ምስኡ ክትከታተልን ከድሊ እዩ። እንተዘየለ ኣዝዩ ኣሰካፊ ዝኾነ ነገራት እዩ ዝመጽእ ዘሎ እንዳበልኩ፣ እግረ መንገደይ ኣብዚ መጨረሻ ሓድሽ ሓበሬታ ንኣብ ሱዳን ዝነበሩ ሰብ ጉዳይ፣ መብዛሕትኡ እቲ ጉዳያት ኣብ ሱዳን ዝነበረ ኣብ ኢትዮጵያ ክረኣይ፣ በቲ ብኢትዮጵያ ዘሎ ኤምባሲ ፋይላት ኣብኡ ክረኣይ ከም ዝከኣልን ሰባት ስቲል ጉዳዮም ናብኡ ጽሒፎም ብኡ ቢሎም ክከታተሉ ከም ዝኽእሉን ነቲ ኣብኡ ዘሎ ከኣኒ፣ ነቲ ዘጋጥም ዘሎ ሽግራት ኣብኡ ብዙሕ ሕቶታት ከልዕል ስለ ዝኽእል ንዕኡ ዝምልከት ምናልባት ሎማዓንቲ ዝወፀ ዜና እውን ስለ ዘሎ ምስ ወለዲ እውን ኢንተርቪው ዝተገብረ ኣብ ናይ ቋንቋ ትግርኛ ናይ ስዊድን ሬድዮ ኣብኡ ኣቲኹም ክትከታተሉ ኣብኡ ካቨር ዝገበርዎ ዶኩመንት ስለ ዘሎ ንዕኡ ርኢኹም ካብኡ ሰሚዕኩም ነቶም ኣብ ሱዳን ደቅኹም ዘለዉ ወይ ኣብ ሱዳን ቤተሰብ ዘለዉኹም ንዕኡ ብቐረባ ክትከታተልዎ፣ ንሕና እውን ንዕኡ ተኸታቲልና እንታይ ሓድሽ ሓበሬታ መጽእ ኣሎ ናባኹም ከነብሎ ኢና። ንሎሚ ዘቕረብኮ መደብ በዚ ክዛዝም እየ። ዝቕጽል ሰሙን ብኻልእ ስጋዕ ንራኸብ። ሰላም ቅንያት። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸኣ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና። ንሰባት ሓበሬታ ቀልጢፍና ክነብጽሓሎም ኣብ ኢሜይላቶም እቲ ዝመጽእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸኣ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትጽሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓጺሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡና ምስ ትደልዩ ኸኣ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።